زينة عرفتي جنرال بوليتيكينيان دبلوماتن كولين باول سلامتا ايرسعنان كبرات تخاتاتلتي سينما سمرة كميت أنيحكم بموت اتي نبوزحات سألمتي موديل زخونم جنرال كولين باول حزن إنا تسمعنا بمخنيات زينة عرفتو نتاريخ هيوتو زدحسة سمدبينا حيزنا لكم متينا زلنا كساب فتسامي بتصمونا خدكاتاتولني بخبري عدم سنة مكتتال بعل 4 صورورا كوخب جنرال ناي فلمات سليم أمريكاوي منيستر وطا قدات أمريكا نبر جنرال كولين باول مس حمام كوفيد-19 زت أساسريو بعصر شمونتا تقمتي كلتشحن إسران حدن أم مبل 84 عدميو عريفو جنرال كولين حاد كابتوم زتفالاليو تاريخ سندو شمو زخلع حيال تقالاسا ينيرو أبشحين شعتميتن سالاسان شوعتن كاب جامايكا زمبقولهم سدتنياتا سدرابيت زتولد جنرال كولين باول أب نيويورك سيتيو توليد عبيو عدمينو تمرت مس أخله كابتا كتما كي وطأ كاب ناي منغستي مباعتا بيت تمرت جميرو أبشحين شعتميتن 54 أب موريس كال أي درجة تمرتو وديو ناب كوليج متسنبار أبشحين شعتميتن 58 قداماي ديجري بعودي جيولوجي تمرقو أب تمرت علم مأكلاي درجة كم زنبورو زقلز كولين أب جورج واشنطن يونيفرسيتي ناي ماستر معرق أبشحين شعتميتن 71 دحر مقبال بتزكايدو زنبرة زتفالاليو بقعتات كأ أبشحين شعتميتن 9 ناي كبر دكتور كم استبهاليو زحبر قوني أكاديميو تمرتو خاء واتهدر منبارو أب حتير اوان نايكال أي ليتنال معارك قبل جزي أي وصدولون مستير نايز قلتو فعاوتكا كولين نتمويا بتعمي سلازوف قرأيو انت خونا بسنك حبر قربتو أبزو خونا اندابارات كزاناقع كم زي فقدولو زنبر يزقلز يخون انبر علامو نهاجر مكل خالس لزنبر خاء كابتك زيتي جميرو بتوجه توفاينت أبستفالالي صفحتات كسرح جمرة إذا زمن كليو خاء كابترات قادالي كساب وناني 4 صورورا خوينو أبتواقع سراويت بمستاف جيجننتو زمسكرة حياة مخاني يزقلت جنرال كولين بتزر يوزنبرة بلوت بقعتو أبشحين شعتميتن 4 صورورا ناي جنرال دحر مقبالو عزاز سراويت أمريكا خوينو كقلقل تمززا كابت اوانتي أتحيزيغا عبيت سرحيتات كهندسن كألن سجمرة قالا كابو عبنت مس نتاكس ورار بانامان سرحيت بمعبل مدربدا ديزرت ستورم زفلت كاب شحين شعتميتن 9 كساب شحين شعتميتن 9 حدن أوش متفارس زتخايدة نعراء كاب كويت نوزا زتقبرة واتهدرا وسرحيت زمرحن نسادام حسين عم متحاز عابترا زتتصاوته مكونن كم زنبر يزقلت كتيلو أوج ما أدشون فيتنامن ون كم استساتفن بقعتو كي قدلن كم استقالسنيو زنقرلو أبشحين شعتميتن 71 كاب فيتنام مستملسكا بمحدرا نقدي ناي ماستر معارك كاب ناي شعوب بريزيدنت أمريكا زنبرة ريكارد نيكسون كم استقبل إيو تاريخي واتو زقلت أبتن بدحريو زغت العامتات كا أو وايت هاوس كم عارك بريزيدنت كوينو كقلقل جميرو تمرت سلازيت أقابخا أو واشنطن زركب ناي كوينات هاقراو كوليج تزنبيرو زتفالالي تمرتيك أسما أفلما شحين شعتميتن 8 كا أب كتما فورت كورسن ناي كولورادو كوينو كقلقل دحر مزنح كم مكتل وانا صحاف كوينو كسرح سلاز ترقحه أب شحين شعتميتن 83 ورار غرنادان شحين شعتميتن 86 دبداب نفرت ليبيان كهندسو بتم مرحتو تمرزا كولين ودي 40 عامت مسكونة خاء كم أما خارج التهاجر كوينو كقلقل سلسة مرزا مستي أبتجزي نسوفيت حبرت زمرح زنبرة ميكائيل غورباتشو تراخيبو بمزرراب ناب حدا فتح كم زبز حيوز نقرلو الزدما مرأيا نايت الزدليو زنبرة سلام من بارو أيرسعنيو بخل عوتاتو زتحقوسة بريزيدنت جورج بوش كا حلقة استافولي حيلتات أمريكا كخون حاريو دحرزي اتزنا أسا مراحة وهيلو خا سمو أب عالم كابب جزي أي وصدلون
ኣብ ተስተፋላለየ ስልጣን ኣብ ዝተወሃበሉ እዋናት ከዓ 28 ቅልውላዋት ናይ ኩናትን ካልእ ጸገማት ከም ዝረኣየ እዩ ታሪኽ ህይወቱ ዝነግረሉ። ብፍላይ ኣብ 1989 ወራር ፓናማ ኣብ ዝተኻየደሉ እዋን ንጀነራል ማኑኤል ኖሬጋ ከኣሊ ብዘካየዶ ስልትን ብልሕን ዓብ ታሪኽ ከም ዝተፈጸመ እዩ ምስኡ ኣብቲ ዋዕላ ዝነበሩ ዝምስክሩ። እንተኾነ ኣብ ዝተፈላለዩ ኩናት ብፍላይ ኣብ ከም በዓል ውግእ መቃዲሾ ብሰንኪ ምስ ገለገለ መራሕቲ ዘይምርድዳእ ኣብ ክልቲኦም ወገናት ብዙሕ ጌጋታት ይፍጸም ከም ዝነበረ እዩ ዝዝንተወሎም። ብሰንኪ ዕቤት ኣብ 1993 ጥሮታ ክወፅእ ወረቐት ዘእተወ ኮሊን ሓምሻይ ጽሩራ ክወሃብ ተሓጽዩ ከም ዝነበረ እዩ ዝግለጽ። እንተኾነ ምስቲ ናይ ዝጸንሖ ካልእ ጽፍሕታት ጀነራል ኮሊን ከም ሃገራዊ ጅግና ተቖጺሩ ድሕሪ ኩናት ብ71 ሚእታዊት ዝተዋህለለ ድምፂ ዝበለጸ መራሒ ተባሂሉ ከገልግል እንከሎ በቲ ዝተፈጸሙ ጅግንነት ከዓ ኣብ 1990 ክልተ ወርቂ መዳልያታት ከም ዝተሸለመ እዩ ዝፍለጥ። ብተወሳኺ ኣብ 1993 ክልተ ናሕስ መዳልያ ካብ ፕሬዝደንት ቢል ክሊንተን እውን ዝተፈላለዩ ናይ ማዕርጋት ሜዳልያታት ተሸሊሙ ብኽብሪ ካብ ስራሕ ዓለም ተፋንዩ ኣብ ውልቃዊ ህይወቱ ኣተኪሩ ክዓይ ጀመረ። እንተኾነ ኣብቲ ወተሃደራዊ ስርሑ ኣገዳስነቱ ዕዙዝ ብምንባሩ ከዓ ከም ኣማኻሪ ኮይኑ ኣብ ዝጸውዕዎ ይሰርሕ ነይሩ። በዚ ዝተጓናጸፎ ዓወታት ይኣኽለኒ ከይበለ ድማ ኣብ ናይ ሪፐብሊካን ሰልፊ ብዘንጸባርቆ ፍሉይ ብቕዓት ጆርጅ ደብሊው ቡሽ ኣብ ስልጣን ምስ መጸ ቀዳማይ ካቢነት ዝተረቑሐ ኮሊን ከም ዝነበረ እዩ ዝፍለጥ። ክሳብ ኣገልግሎቱ ዝውድእ ከዓ ከም ዋና ጸሓፊ ናይ ኣሜሪካ ኮይኑ ይሰርሕ ምንባሩ ይዝከር። ቀጺሉ እውን ምስ ዝነበሮ ውህሉል ተመክሮ ተሓዊስዎ ኣብ ግዜ መሪሕነት ጆርጅ ቡሽ ናይ ኣሜሪካ ሚኒስተር ጉዳያት ወጻኢ ብምዃን ብዙሕ ስራሓት ዓሚሙ እዩ ነይሩ። ቀጺሉ እውን ምስቲ ዝነበሮ ውህሉል ተመክሮ ተሓዊስዎ ኣብ ግዜ መሪሕነት ጆርጅ ቡሽ ናይ ኣሜሪካ ሚኒስተር ጉዳያት ወጻኢ ብምዃን ብዙሕ ስራሓት ዓሚሙ ነይሩ። በዚ ከዓ ካብ ወተሃደራዊ ንጥፈታት ወፂኡ ኣብ ካልእ ጽፍሕታት እውን ሰናፍ ከም ዘይነበረ ብዓወቱ ኣመስጊሩ እዩ። ንሓቂ ኣሚኑ ንስለ ጸለምቲ ዝቃለስ ዝነበረ ኮሊን ኣብ ዋሽንግተን ልዕሊ ቢል ክሊንተን ንምሕደራ ከም ዝተመረጸ እዩ ዝንገረሉ። ነዚ ኩሉ ናይ ዓሌት ኣፈላላይ ሰንጢቑ ኣብ ዝተፈላለየ ዓወታት ዝበጽሐ ኮሊን ኩሉ መስገደል ሰጊሩ ኣብ መሳልል ዓወት ደይቡ። ነቲ ዝተፈላለየ ዓወታት ክጭብጥ እንከሎ ዝረኣዩ ሰባት ከም ሞዴሎም ስእሉ ኣብ ቤቶም ከቐምጥዎ ግዜ ኣይወሰደሎምን። በቲ ዘይጸዓት ተስፍኡ ካብ ወተሃደራዊ ህይወት ወፂኡ ኣብ 1997 መብጽዓ ኣሜሪካ ዝብል ፕሮጀክት ኣብ ጽላት ማሕበራዊ ቁጠባዊ ዝነጥፍ ትካል ባዕሉ ከም ዝመስረቶ እዩ ዝሕበር። ኮሊን 84 ዕድመ ረጊጹ ብምንባሩ ዕቤት ተሓዊስዎ መንሽሮ ከዓ ስለ ዝነበረቶ ካብ ለበዳ ኮሮና ቫይረስ ንምክልኻል ቀዳማይ እብረት ጸረ ክታበት እኳ እንተወሰደ ካልኣይ ግዜ ክወስድ ግን ቆጸራ ሒዙ እንከሎ እዩ ብሞት ተቐዲሙ ዝበሃል ዘሎ። ኮሊን ፓውል ብቕዓቱን ትዕግስቱን ከምኡውን ብወተሃደራዊ ዲሲፕሊኑን ብሉጽ ቁመንኡን ዝልለ ዝነበረ ኮይኑ ኣርኣያ ብሉጻት ጸለምቲ ኣሜሪካ ካብ መንጎ ዝነበሩ እቲ ሓደ እዩ ነይሩ። ኮሊን ደቁ ኣመሪዑ ደቁ እኳ እንተረኣየ እቲ ትብዓቱን ቆራጽነቱን ርኢኻ ግን ክጸንሕ ዝግብኦ ጅግና እዩ ነይሩ። ኮሊን ካብ ኣመና ንህዝቢ ሓላይ ብምዃን መጠን ዝተለዓለ ኣብ ዝተኻየዱ ዝተፈላለዩ ምርጫታት ቀዳማይ ኮይኑ ብዙሕ ግዜ ከም ዝተረቑሐ እዩ ዝሕበር። ሓርበኛ ኮሊን ፓውል ንሃገሩን ህዝቡን ኩልንትንኡ ዝኸፈለ ጸላእቲ ንህዝቡን ሃገሩን ዝኾኑ ባዕዳውያን ገዛእቲ ምስ ብጾቱ ኮይኑ ብትብዓት መኪቱ ዝሰዓረ ምሁርን ክኢላ መሬትን ኣመሓዳሪ ዲፕሎማስኛ ብሉጽ ጸሓፋይን ገባሪ ሰናይን ክሳብ መወዳእታ ድማ ተቓላሳይን ፍትሕን ዴሞክራስን ንስለ ጸለምቲ ውጽዓት ድምፂ እዩ ነይሩ። ከም በዓል ጀነራል ኮሊን ዝኣመሰሉ ኣብዚ ዓለም ነቲ ድሑር ኣተሓሳስባ በዲሆም ነቶም ሓደሽቲ ወለዶ ባይታ ዝፈጥሩ ጀጋኑ ንዘለኣለም ክነብሩን ክነግሱን ዘለዎም። ከመይሲ እቲ ሕማቑ ጾር ንሶም ተሰኪሞም ተጸሪፎም ልኦም ተገፊዖምሉ ስለ ዝኾኑ ብጉዳይ ዓሌትነት ካብተን ምዕቡላት ናይ ዴሞክራሲ ሃገራት ኢና ዝብላ ብዓቢኡ ይቕጽላ ኣብ ዘለዋሉ እዋናት ነቲ ጸሊም ሕብሪ ቆርበቱ ንምድኻም ካብ ቀደም ዝስራሓሉ እዩ ነይሩ። ከም በዓል ጀነራል ኮሊን ግን
ዳዕሮምን ሓቦኦምን ተዓዚብካ ኩሉ ክብዳህ ምዃኑ ዝጠራጠር ኣይኮነን ምኽንያቱ ኣብዚ ግዜ እዚ ብዙሓት ጸሊም ሕብሪ ቆርበቶም ክሳብ መራሕቲ ኣሜሪካ ክኾኑ በቂዖም ስለ ዘለዉ እዚ ግን በቲ ተስፋ ቆሪጾም ዝወድቁ ዘይኮኑስ በቲ ንኮን ምሸትን ከይደቆሱ እናወድኡን ተንስኡን ዝደየበዎ መሳልል ዓወትዩ ተበዲህ እሞ እቲ ጅግንነቶም ኣባና ሰጊሩ ንዘጓነፈና ኣድልዎ ዓሌትነት በዲህና ኣብ ዝለዓለ ደረጃ በፂሕና ነቲ ዝመጽእ ወለዶ ከም ድሌቱ ክዕንድረሉ ባይታ ፈጢርና በጃ ብምዃን መንገዲ ኸነጣጥሕ ወዓል ሕደር ዘየድልዮ መልእኽቲ ስለ ዝኾነ ኩላህና ድምፂ ዓሌታዊ ኣድልዎ ኮይና ክንስስን ናይ ዘለዓለም ሰናይ ትምኒትና እዩ ንጀነራል ኮሊን ድማ መንግስተ ሰማያት ከዋርሶ ብምምናይ ኣዳለውቲ ሲኔማ ሰመረ ሓዘኖም ይገልጹ ዝኸበርኩም ተኸታተልትና ታሪኽ ህይወት ጀነራል ኮሊን ፓውል እዚ ዝሰማዕኩሞ እዩ ነይሩ ኣብ ቀጻሊ ብኻልእ ሓድሽ ትሕዝቶታት ክሳብ ንመጸኩም ጸጽብኡ ንዓኹም ብዛዕባ መደባትና ዘለኩም ርእይቶ ኾነ ነቐፌታ ክትጽሕፉልና እናተሓሳሰብና ነቶም ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር ነታ ደወል ምልክት ብምጥዋቕ ተኻፈልቲ መደባትና ብምዃን ዝተፈላለዩ መሃርትን ኣዘነጋዕትን መደባትና ክትሰብኩ ብኽብሪ ንዕድመኩም ሰሰናዩ ንዓኹም